ሰላም ሰላም ክቡራት ተዓዘብተይ፣ ከመይ ጸኒሕኩም? ብዙሓት ኣብ ኮመንት ጸሊም ጸሊም ዝወጽእ ወይ ከዓ ፈጸጋ ንዕኡ ዝኸውን መፍትሒ እትብሎ ኣቕርበልና ኢልኩም ነይርኩም እሞ፣ ሎማዓንቲ ብዛዕባ እዚኣ ኣርእስቲ መፍትሒ ኢለ ዘቕረብክወን ሓሳባት ኣለዋ እሞ፣ እስካብ መወዳእታ ክትከታተሉንን ምሳይ ክትጸንሑ እናሓበርኩ፣ ማለት ክሬም ተለኺኹም፣ ሳሙና ቀይርኩም፣ ብ10 ዝተፈላለዩ ፍርያት ትሕቲ ቆርበትኩም ተጠቒምኩም፣ ግን ገጽኩም ገና ኣይጸረየን። እቲ ጸገም ኣብቲ ገጽኩም እትልከይዎ ዘለኹም ክሬም ከይኮነስ ኣብ ውሽጢ ሰውነትኩም እዩ። መብዛሕትና ኣብቲ ፈጸጋ ጥራይ ኢና ነትኩር። እዚ ከምቲ ፍልፍል ማይ ከይዓፈንካ ነቲ ዘሎ ርስሓት ጥራይ ክድህስስ ከም ምፍታን እዩ፣ ወይ ከዓ እቲ ዋና ጸገም ንሱ ከይፈለጥካ ኣብ ካልእ ምፍታሽ ማለት እዩ። ስለዚ ቆርበትካ ናይ ውሽጣዊ ጥዕናኻ መስትያት ስለ ዝኾነ፣ ውሽጥኻ እንተዘይዓርዩ፣ ክንደይ ብጣዕሚ ብሉጻት ክሬማት እውን እንተተለኸኻ ወይ እንተተለኸኺ ለውጢ ኣይክህሉን እዩ። ስለዚ ክሳብ መወዳእታ እዛ ቪድዮ እዚኣ ንኽትርእዩኒ እናተላበኹ፣ ሓንቲ ኣብ ኩላና ገዛ ዘላ፣ ማለት ብቐሊሉ ክንረኽባ እንኽእል፣ ውጽኢታ ግን ካብ ዝኾነ ክቡር ክሬም ንላዕሊ ዝኾነ ሚስጥር ክነግረኩም እየ። እወ፣ ቅድሚኡ ግን ጸገም ቆርበት መልዐሊኡ እስኪ ገለ ክብለኩም። ጸገም ቆርበት ናይ መወዳእታ ውጽኢት እምበር መበገሲኡ ካብ ውሽጡ እዩ ዝጅምር። እቲ ሓደ ዋና መንቀሊ ክኸውን ዝኽእል ናይ ጸላም ከብዲ ጸገም እዩ። ጸላም ከብዲ መስተንክር ዝኾነ ማእኸል መጽረይ ሰውነትና እዩ። ካብ ምግቢ፣ ካብ ከባቢና ዝመጹ መርዛማት ነገራት ንምፍታሕ ቀንዲ ግደ ኣለዎ። ግንከ ጸላም ከብዲ በቲ እንበልዖ ዘይንቡር ብቐሊሉ ዘይምሕቓቕን ምግቢ ከም ሽኮር፣ ፕሮሰስ ዝበዝሖም ምግብታት ወይ ከዓ ከም ልስሉሳት መስተታትን ዋና ጸላእቲ ናይ ጉበት እዮም ወይ ከዓ ናይ ጸላም ከብዲ እዮም። ጉበት ብስብሒ ምስ ተዓፈነ ነቲ ማእለያ ዘይብሉ ርስሓት ክተጽሪ ዓቕሚ ትውድእ። ሽዑ እቲ መርዚ መገዲ ብምስኣን ከም ናይ መወዳእታ ኣማራጺ ብቆርበት ኣቢሉ ንወጻኢ ይረአ ወይ ከዓ ይፈስስ። እዚ ድማ ኣብ ገጽና ከም ፈጸጋን ርስሓትን ተባሂሉ ይወጽእ። ካልኣይ ምኽንያት ናይ ፈጸጋን ገጽና ኣብ ደገ ምርኣይ ዝኸውን ድማ ወይ ከዓ ጸሊም ጸሊም ነጠብጣብ ዝኸውን ድማ ኣክኒ ወይ ከዓ ስካሪንግ ወይ ከዓ ዳርክ ስፖት እናተባህሉ ዝጽውዑ ማለት እዩ። ምልክት ላዕለዋይ መጠን ኢንሱሊን እዩ። ወይ ከዓ መጠን ኢንሱሊን ክብርኽ ከሎ እዞም ምልክታት ኣብ ገጽና ይረኣዩ ማለት እዩ። ብዙሕ ሽኮርን ስታርችን ምስ በላዕና ሰውነትና ኢንሱሊን የፍሪ። ኢንሱሊን ምስ በዝሐ ድማ ቆርበትና ናይ ምክልኻል ዓቕሙ ይስእን። እዚ ድማ ንባክተርያ መራብሒ ይኸውን። ኢንሱሊን ንኣንድሮጅን ሆርሞን ይለዓሎ። እዚ ድማ ንቆርበት ዝያዳ ዘይቲ ከም ዘፍሪ ይገብሮ። ነዚ ካብ ውሽጢ እንተዘይፈቲሕናዮ ክሬም ምልካይ ግዜ ምብኻን እዩ። ሕጂ መብዛሕትኡ ግዜ ኣብ ዝኾነ ኣብ መድሓኒት እንጥቀመሉ ወይ ኣብ ካልእ እንጥቀመሉ እንሰርሖ ዓበይቲ ጌጋታት ኣሎ። ቀዳማይ ጌጋ እንታይ እዩ? እቲ መድሓኒት ወይ ከዓ እቲ ኣመጋግባ እናስተኻኸልና እናበልና ሽኮር ምስቲ እንምገቦ ወይ ከዓ ምስቲ መድሓኒት ወይ ከዓ ምስቲ ክሬም ምጥቃም። እዚ ማለት እዚ ከምቲ ማይ እናፈሰሰ ካብ መሬት ምሕፋስ እዩ። እዚ መድሓኒት ክሕግዝ ይፈትሕ፣ እቲ ሽኮር እንወስዶ ወይ ከዓ እቲ ኣይትግበርዎ እንበሃል እንገብሮ ድማ ነቲ ጸገም እናግደደ እንደገና ይሕድሶ። እቲ ሽኮር ነቲ ኢንሱሊን የልዕሎ፣ እቲ ኢንሱሊን ድማ ነቲ ፈጸጋ የባእሶ። ክልቲኦም ተጸራሪ ዕማም እዮም ዝሰርሑ። ስለዚ ግዜኽንን ገንዘብክንን ጥራይ ኢኽን ተባኽና ዘለኽን ማለት እዩ። ካልኣይ ስሕተት ድማ ገጽካ ብሳሙና ደጋጊምካ ምሕጻብ። ሳሙና ብቐጻሊ ምጥቃም ነቲ ቆርበትና ዝሕሉ ባክተርያ ዘይቲ ወይ ከዓ ናቹራል ባሪየር የልግሶ። ቆርበትና ኣሲዳዊ ወይ ከዓ pH ባላንስ እዩ። ሳሙና ግን መሰረት ኣልካላይን ስለ ዝኾነ ነቲ ተፈጥሯዊ ሚዛን የዘባርቖ። ነቲ ጽሩይ ባክተርያ ይቐትሎ፣ ቆርበትካ ድማ ይነቅጽ። ቆርበትካ ምስ ነቐጸ ሰብነትካ ብዝያዳ ዘይቲ ንምፍራይ ይጽዕር። እዚ ድማ ንፈጸጋ ዝያዳ መራብሒ ይኸውን። ሳልሳይ ስሕተት ኢልና ወይ ከዓ ዘዘጋድድ ንፈጸጋን ንጸሊም ነጠብጣብን ድማ ድቃስ ምስኣን እዩ። ማለት ድቃስ ምስ ተሰኣነ ኮርቲሶል ወይ ከዓ ስትረስ ሆርሞን የልዕል። እዚ ኣብ እዋን ጭንቀት ዝምንጩ ወይ ከዓ ዝፈሪ ኮርቲሶል ዝበሃል ሆርሞን እዩ። እዚ ኮርቲሶል ምስ በዝሐ ሰውነትካ ንሆርሞን የዘባርቖ። ንኹሎም ማለት ነቶም ብሰላም ወይ ከዓ ብጥዕና ክሰርሑ ዝግብኦም ሆርሞናት የዘባርቖ። ድቃስ እቲ ቆርበት ባዕሉ ንባዕሉ ዝጽግነሉ እዋን እዩ። ድቃስ እንተዘይብልካ ግን እቲ ቆርበትካ ክጽግን ኣይኽእልን። ስለዚ እዚኣቶም ስሕተታት እዚኦም ኣለዉ። እዚኦም ስሕተታት ንዘይ ምግባር ከዓ ወይ ከዓ ንዘይ ምድግጋም ክንጽዕር ኣለና። ስለዚ እታ ዋና እታ ሚስጥር ዝበልኩኹም ነዚ ጸገማት እዚ ክትፈትሕ ኢለ ዘቕረብክዋ ዋና ሚስጥራዊት መፍትሒ ኣፕል ሳይድ ቬኔገር እያ። ምኽንያቱ ንሳ ነቲ ኣብ ከብድና ዘሎ ኣሲድ ብምምጥጣን ምግቢ ንኽሓቅቕ ትሕግዝ። ምግቢ ምስ ሓቐቐ እቲ ኢንሱሊን ይረጋጋእ። ኣፕል ሳይድ ቬኔገር ንጸላም ከብዲ ድማ ካብ ስብሒ ተጽርዮ። እዚ ማለት ድማ ሰብነት ካብ መርዛማ ነገራት ብቐሊሉ ክሰግሮ ይኽእል ማለት እዩ። ስለዚ ኣብዚ ሓንቲ ሓደ ኣገዳሲ ነገር ክሕብረኩም ይደሊ። ንገጽኩም ወይ ንውሽጣዊ ጥዕናኹም ዝኸውን ክትገዝኡ ተለኹም ኳሊቲ ወይ ከዓ ፅሩይ ኣፕል ሳይድ ቪነገር ክትገዝኡ ኣለኩም ማለት እዩ። ስለዚ እታ ዋና ኣጠቓቕማ እዛ ኣፕል ሳይድ ቪነገር ድማ መጀመርያ ሓደ ብርጭቆ ማይ ተዘጋጅዉ፣ ካብኡ ሓደ ማንካ ኣፕል ሳይድ ቪነገር፣ ብድሕሪኡ ፍርቂ ለሚን ቆሪፅካ፣ እዚአን ሰለስቲአን ጌርካ ንግሆ ቅድሚ ቁርሲ ቅድሚ 20 ደቂቕ ኣቕድም ኣቢልኩም ትሰትይዎ። እዚ ግዜ እዚ እዩ ወሳኒ። ምኽንያቱ እቲ ኣብ ውሽጢ ኣፕል ሳይድ ቪነገር ዘሎ ኣሲድ ኣብ ከብድኹም ምስ በጽሐ ንምሕቓቕ ምግቢ ዘድሊ ኣገባብ ብምስላጥን ካብቲ ዝበላዕኹሞ ምግቢ ዝለዓለ ናይ ሽኮር ኢንሱሊን ምውሳኽ ብምግታእ ንሰውነትኩም ኣብ ጥዕናዊ ሚዛን የዳልዎ። ብተወሳኺ እዚ ልምዲ እዚ ንሆርሞንኩም መዓልታዊ ንክረጋጋእ ብምግባር ሰውነትኩም መዓልታዊ በቲ ዘይነጻጸር ጥዕናዊ ሚዛን ክነብር የዳልዎ። ስለዚ ኣብዚኣ ድማ ሓንቲ ካልእ ሓበሬታ ክህበኩም ዝደሊ፣ እዚ ኣፕል ሳይድ ቪነገር ስንኹም ከይጎድአኩም ብስትሮ ወይ ከዓ ብናይ ቱቦ ተጠቐሙ። ምኽንያቱ ኣሲድ ስለ ዝኾነ ኣብ ስኒ ዘሎ እቲ መስትዋት ስኒ ወይ ከዓ እቲ ፊልም ከይበልዖ ጥንቃቐ የድሊ። ንቆርበትኩም ንምፅራይ ድማ ሓንቲ ክፋል ኣፕል ሳይድ ቪነገር ምስ ኣርባዕተ ክፋል ማይ ኣዳሊኹም ብምምጥጣን ንፈፀጋ ጥራይ ክትጥቀሙሉ ትኽእሉ ኢኹም። ሞ ተኸታተልተይ፣ እዛ ሓሳብ እዚኣ ጠቒማትኩም እንተኾይና፣ ጠቒማትና እያ ትብል ኣብ ኮመንት ፀሓፉለይ ኢኹም። ንኻልኦት ኣሕዋትኩም፣ ንኻልኦት ይጠቕሞም እዩ ትብልዎም ኣዝማድኩም እንተሃልዮም ከዓ ሼር ምግባር ከይትርስዑ ኢኹም። ካልኦት መፍትሕታት ንኻልኦት ሰባት ዝጠቐመ ወይ ከዓ ንስኹም ተጠቐምኩምሉ ንኻልኦት ኣሕዋት ክጠቅም ስለ ዝኽእል ኣብ ኮመንት እውን ሓሳብኩም ምግላፅ ከይትገድፉ ኢኹም። ነዚ ቻናል እዚ ሓደሽቲ ተኾንኩም ከዓ ላይክ፣ ሼር፣ ሳብስክራይብ ምግባር ከይርሳዕ እዩ። ብኻልእ ትሕዝቶ እስካብ ንራኸብ ሰናይ ቅነ። ቻው ቻው።